ፊደላት ክጽብጽብ ወፊረ፣ ካብ ብርዐይ ቀለማት ኣንቢዐ፣ ከተፍቅረኒ ኢለ ሃሪረ። ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ብዙሕ ግዜ ኣብ ሕብረተሰብና፣ መቸም ኣብዚ እዋን እዚ ድማ ዳርጋ ዝበዝሐ እቲ ሕብረተሰብና ዝዛረበሉን ዘማርረሉን ነጥቢ ኢና ክንርኢ። ሕብረተሰብና ጥራይ ኣይኮነን፣ ብሓፈሻ ኣብ ጸለምቲ ዝረአ ባህሪ ኢና ክንርኢ። ንሱ ድማ ሕልፍ ዝበለ ፍቕሪ ኣብ ክቡር ክዳን፣ ኣብ ክቡር ንብረት፣ ክቡር መኪና፣ መብዛሕትኡ ግዜ ቫልዩ ወይ ከዓ ምስ ግዜ ዋግኡ ዘይውስኽ ወይ ከዓ ክብሪ ዘይውስኽ፣ ዋግኡ እናጎደለ ዝኸይድ ነገራት ዝበዝሐ ገንዘብና ኣብ ምጥፋእ ስለምንታይ ኢና ንህንደድ? እንታይ እዩ ንጸለምቲ ዝያዳ ኣብ ክዳውንትን ኣብ በረቕረቕ ዝብል ነገራትን፣ ድሕሪ ዓመት ክልተ ዓመት ወላ ሓንቲ ዋጋ ንዘይብሉ ነገር ዝበዝሐ ግዜና ናብ ከነጥፍእ ንመርጽ ዝብል ኣርእስቲ ኢና ንርኢ። እምበኣር፣ እንታይ እዩ እቲ ክቡር ክዳን፣ ክቡር ንብረት ሰሓብነት ዝፈጥሮ? ብፍላይ ኣብ ጸለምቲ ኣተኲርና ክንርኢ ኢና። ከም መኽፈቲ ክኾነና ሓንቲ ኣርቲክል ኣብ ፎርብስ ማጋዚን እንታይ ትብል ወፂኣ፣ ኣብ 2019 ጸለምቲ ኣሜሪካውያን 300 ቢልየን ናይ ኣሜሪካ ዶላር ኣብ ወፃኢታት፣ ኣብ ነገራት፣ ኣብ ላግዠሪ ፕሮዳክትስ፣ ኣብ ስፐንዲንግ 300 ቢልዮን ገንዘብ ከጥፍኡ ከም ዝኸኣሉ። እዚ ድማ ብዓቕሚ ናይቲ ፖፑሌሽን ክረአ ከሎ ጸለምቲ ኣሜሪካውያን ሜይቢ 13% ናይቲ ህዝቢ ኣሜሪካ እዮም ዝኾኑ። እቲ ናይ ምጥፋእ ዓቕሞም ወይ ከዓ ናይ ምሕሻሽ ዓቕሞም ግን መበል ካልኣይ ደረጃ የሰርዖም ማለት እዩ። ስለዚ 47 ሚልዮን ኣቢሎም እዮም ዝኾኑ ጸለምቲ ኣሜሪካውያን። ጸዓዱ ኣጸቢቖም ካብኦም ይበዝሑ። ናይ ምሕሻሽ ባህሮም፣ ንገንዘብ ናይ ምጥፋእ ዓቕሞም ወይ ከዓ ገንዘቦም ኣብ ምጥፋእ ግን ዝለዓለ ሓይሊ ቀዳማይ ዘይኮነስ ካልኣይ ደረጃ ይሕዙ ማለት እዩ። እዚ ድማ መቸም ንቁጠባ ኣሜሪካ ብጣዕሚ ጽቡቕ እዮም ዝብልዎ። ንጸለምቲ ግን ኣብ ኣደዳ ድኽነትን ዓዘቕቲ ናይ ድኽነትን ዘንብሮም እዩ። ብኻልእ ኣዘራርባ ጸለምቲ፣ ኣብዚ ሓደ ክኢላ ክዛረብ ከሎ ይሰምዕ ጸኒሐ። ጸለምቲ ኣሜሪካውያን ዘይተኣደነ ገንዘብ ኣብ ኤር ጆርደን፣ ክቡር ብራንድ ናይ ጫማታት፣ ናይ መስተ፣ ናይ ካቴናታት፣ ናይ ቦርሳ፣ ናይ ጨና፣ ናይ ገለመለ ዘይተኣደነ ገንዘብ ከም ዘጥፍኡ። እዚ ድማ ስለምንታይ ከምኡ ዝኸውን? ስለምንታይ ሰብ ልዕሊ ዓቕሙ ኣብ ክዳኑ፣ ኣብ ንብረቱ፣ ኣብ ካልእ ነገራት ከቐምጥ ዝጽዕር፣ ኣክንዲ ፍልጠት ወይ ከዓ ዝጠቕሞ ንሓዋሩ ዘዕብዮ ኢንቨስትመንት ዝገብር ንዝብል ሕቶ ኢና ክንድህስስ ክንፍትን። ሓንቲ ግዜ ምስ ሓንቲ ዝፈልጣ ጓል ንዘራረብ ነርናሲ፣ ብዙሕ ኣይንፋለጥና ግን ንዕልል ነርናሲ፣ ሓንቲ ግዜሲ ሰባት ኣብ ሓደ ቦታስ ቀው ኣቢሎም ይጥምቱኒ ነይሮም ትብለኒ። ድሕሪ ቁሩብ ዓበይቲ ኣረግቶት ኣንስቲ እየን ኢላ። ድሕሪኡ ምስ ኣገናዘብኩስ ኣብ ነብሰይሲ ልዕሊ 1000 ዶላር ነይሩ ኢላ። ተኸዲነዮ ዝነበርኩ ጃኬት 200 300 ዋግኡ፣ እቲ ቦርሳ ሒዛቶ ዝነበረት 500 ገለ ዋግኡ፣ እቲ ክዳን ከምኡ፣ እቲ ካቴና ከባቢ 2000 ኢላትና። ኣክቹሊ 2000 ዶላር ኣብ ኣካላታ ጥራይ ነይሩ። እዛ ሰብ እዚኣ ድማ ምሉእ ስራሕ እውን ዘይብላ ብመንግስቲ እትእለ ሰብ እያ ማለት እዩ። ገለ ክፋል መንግስቲ ይሕግዛ እዩ። እንታይ ማለት እዩ እዚ? ክሳብ ክንደይ ካብ ሪያሊቲ፣ ካብ ክውንነት ሃውቲትና ወይ ጠፊእና ከም ዘለና። ሰብ ክቡር ገንዘብ ናይ ኣማኢት ናይ ኣሽሓት ክገዝእ ከሎ ዓቕሚ ናይ ቁጠብኡ ስለ ዘፍቀደሉ ድዩ ዝገዝእ ዘሎ ወይስ እተን ዝርካቡ ገንዘቡ ብምሉእ ረኪሱ ይኽደነን ኣሎ? ስለምንታይ ከ ሳይኮሎጂካሊ ሰብሲ ስለምንታይ ኩሉ ገንዘቡ ኣብ ንብረት ጽባሕ ንግሆ ኣብ ዝጓሓፍ ክሽየጥ ኣብ ዘይክእል ከጥፍኦ ይመርጽ ክንርኢ ኢና ማለት እዩ። So ብፍሉይ ንዓና ነዞም ሓበሻ ብፍላይ ንጸለምቲ እውን ብዓብዩ ክጸልወና ዝኽእል ኣርእስቲ እዩ። ኣብ ሓደ ኣርቲክል ኣብ ኢንቨስቶፔድያ ዝበሃል ማጋዚን ወይ ከዓ ኦንላይን ዲጂታል ፕላትፎርም ዝረኸብክዎ እንታይ ይብል? ሰባት ክቡር ነገር ዝገዝኡ መብዛሕትኡ ግዜ ንመብዛሕትኡ ሰባት ራሽናል ኣይኮነን ወይ ከዓ ቅኑዕ ውሳነ ወይ ዘዋፅኦም ዘድልዮም ውሳነ ኣይኮነን። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። That's why ነዚ ትርእዩ ዘለኹም። እምበኣር ናብቲ ጉዕዞ፣ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ትደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። ዝበዝሐ ሰብ ተኸዲንዎ ዝኸይድ፣ ካብ ኣወዳት ሕጂ ውፅእ ኢልና ናብ ኣዋልድ ክንከይድ ኢና ብዙሕ ግዜ። ምኽንያቱ ደቂ ኣንስትዮ ኣብዚኣ እዋን እዚኣ ካብ ፅፍሪ ርእስኽን ክሳብ ፀጉሪ ርእስኽን ገንዘብ እዩ ተሰኪሙ ዝኸይድ። ኣይተሓዛለይ። ናይ ብሓቂ ትማሊ ድያ ቅድሚ ትማሊ ትሲ ሓደ ጨናሲ ናይ ጉች ጨናስ ሚእትን ገለን እዩ ዋግኡ ኢላትኒ። ሰንቢደ ድየ ገለ። I know ልዕሊኡ ክኸውን ከም ዝኽእል ግን come on። እታ ጉች ትብል ጨናሲ ኣይትረአን እያ ከማን እኮ ኣብ ነብስኻ እያ ዘላ እታ ጨና። ምናልባት ፍልይቲ ክትከውን ትኽእል። Forget it። እቲ ገንዘብ ወፃኢ ዝኸይድ ዘሎ ኣብ ፀጉሪ፣ ኣብ ጨና፣ ኣብ ክዳን፣ ኣብ ሜክኣፕ፣ ኣብ ገለ መወዳእታ የብሉን። ዋላ መወዳእታ እውን እንተሪእናዮ ብዙሕ ልዕሊ ዓቕምና ናይ ምግዛእ ባህሪ ኣለና ሓበሻ ማለት እዩ። ስለምንታይ ከምኡ ንገብር? ክልተ ምርጫ ኣለዎ። ሰባት ብክልተ መንገዲ ይኸዱ። ገለ ገለ ሰባት እኹል ሃብቲ ስለ ዘለዎም ወይ እኹል ኣታዊ ስለ ዘለዎም ስርሖም ኣታዊኦም ጽቡቕ ምዃኑ ንኸርእዩ ጽቡቕ ክዳን ይኽደኑ። ስለ ዘድልዮም ኣይኮኑን ንሳቶም እውን። ብዙሕ ግዜ ክቡር ክዳን ዝኽደን ሰብ ኣነ ስታተስ ናተይ፣ ደረጃ ናተይ ከምዚ እዩ፣ ዓወት ናተይ፣ ደረጃ ትምህርተይ፣ ደረጃ ቁጠባይ ከንጸባርቕ ስለ ዝደሊ፣ ክላስ ናተይ ከርኢ ስለ ዝደሊ፣ ስታተስ መዓርግ ናተይ፣ ደረጃ ናተይ ከንጸባርቕ ስለ ዝደሊ፣ ነዚ ክቡር ክዳን፣ ነዚ ክቡር ጃኬት፣ ነዚ ክቡር ማልያ ይገዝኦ ኣለኹ ኢሉ ይኽደኖ። ካልእ ከኣ ንኻልኦት ከደናግር ስለ ዝደሊ፣ ደረጃ ኣይኮነን ግን ብኽዳነይ ካልእ ደረጃ ክመስል ስለ ዝደሊ፣ ካልእ ዓይነት ሰብ ክኸውን ስለ ዝደሊ፣ ካልእ ዓይነት ስእልን ምስልን ክህብ ስለ ዝደሊ እየ ዝኽደን እዩ ዝብል። ስለዚ there are those who look rich and there are those who are rich ይብሉ። ናይ ብሓቂ ሃብታማት ኣለዉ፣ ከም ሃብታም ዝኽደኑ፣ ካልኦት ድማ ኣለዉ፣ ፈይክ ሃብታማት፣ ሃብታም ክመስሉ ኢሎም ዝኽደኑ ዝብል ኣዘራርባ ኣሎ። ኣብ መንጎ እዚ ድማ ገለገለ ሰብ ኣለዉ፣ dress for success ይብሉ። Dress for success ማለት ሕጂ ነቲ ንኽትኮኖ ትደሊ፣ ክትበጽሖ ትደሊ፣ ንዑ ዘንጸባርቕ ክዳን ምኽዳን ይብሉ እዮም። እዚ ማለት ግን ኩሉ ባንክኻን ጅባኻን ነጊፍካ ተኸደን ማለቶም ኣይኮነን፣ ኣይኮነን። Absolutely not። ትኽደኖ ክዳን፣ ትጥቀመሉ ባጀትሲ ምስ ናትካ ኣካይዳ፣ ምስ ቁጠባኻ፣ ምስ ደረጃ ስራሕካ ዝኸይድ ተኾነ እውን ክብሪ ይህልዎ። ማለትሲ ጽቡቕ ተኸደን፣ ከም ድሌትካ ተኸደን። ጽቡቕ ማለት ግን ክቡር ማለት ኣይኮነን። ካልኣይቲ ነጥቢ ብዘላሳ እያ። ኩሉ ክቡርሲ ጽቡቕ ኳሊቲ ወይ ከዓ ንነዊሕ ዝጸንሕ ንማለት ኣይኮነን ዝግበር። እቶም ማርኬተርስ ዝፈልጥዎ እዮም። ገለገለ ሰብሲ ክቡር ስለ ዝኾነ ጥራይ ጽቡቕ ስለ ዝመስልዎም ከም ዝገዝዎ ስለ ዝፈልጡ፣ ጽቡቕ ክቡር ስለ ዝገዛእካ ቶፕ ኳሊቲ ወይ ከዓ ብሉጽ ኳሊቲ ንነዊሕ ዝንቀሳቐስ ይገዝእ ኣለኹ ኢልካ ኣይትእመን። እዚ እውን ገለ ካብቲ ብዙሕ ዘጋግይዎ እዩ። ምኽንያቱ ሓደ ሓደ ግዜ ጽቡቕ ኳሊቲ ምሳኻ ዝኸይድ ብርትዓዊ ዋጋ ክህሉ ይኽእል እዩ። ምሳኺ ዝኸይድ ብርትዓዊ ዋጋ ክህሉ ይኽእል እዩ። ናይ ግድን ኣይኮነን እቲ ዝዓበየ ብራንድስን እቶም ዝኸበሩ ክዳውንትን ክትገዝእ ዘለኪ ጽቡቕ ኳሊቲ ኢልኪ። እዚ ሕጂ ኣብ ቴሌፎን እውን ይረአ። ብዙሕ ሰብ ኣይፎን ሌቴስት ይሕዝ። ስለ ተድልዮ ድያ? No, absolutely not። ቴሌፎን ስማርት፣ እታ ሌቴስት ኣይፎን ተድልዮ ሰብ የለን። መብዛሕትኡ ሰብ ቴሌፎን እንታይ ይጥቀመላ? ስእሊ ይስእለላ። ቴሌፎን ይድውለላ፣ ቻት ይገብረላ፣ ስእሊ ይስእለላ። Probably ናይ 70%፣ 80% እዚ ንጥቀመሉ። ነዚ ፋንክሽን እዚ ዝገብራ ብፍርቂ ዋጋ ናይቲ ኣይፎን ግን ኣለዋ። ኣዝየን ብሉጻት ቶፕ ካሜራ ዘለወን፣ ኢንፋክት ካሜራን ምስ ኣይፎን ዝወዳደር፣ ብፍርቂ ወይ ከዓ ብ300 400 ትሕቲ ኣይፎን ይርከብ። ሰብ ግን ኣይፎን ይገዝእ፣ ፈሊጡ ድዩ ከይፈለጠ፣ ጽቡቕ እዩ ኢሉ ከዓ ይዛረብ ማለት እዩ። ካልእ ንሰብ ክቡር ነገር ክገዝእ ዘግብሮ ድማ it impacts self esteem። ገለ ገለ ሰብ ኣብ ነብሱ እኹል ክብረትን ጽቡቕ ዝኾነ ስምዒትን ስለ ዘይብሉ፣ እቲ ዝኽደኖ ክዳን፣ እቲ ዝለብሶ ነገር ንሱ ክብሪ ዘውህቦ ኮይኑ ስለ ዝስምዖ ወይ ክብሪ ከም ዝስምዖ ስለ ዝገብር። እዚኣ ሕጂ ክኢላታት ናይ ጸለምቲ ክዛረቡ ከለዉ ዝጥቀሙላ እዮም። ሓደ ሰብ ብፍላይ ኣብ ጸለምቲ ኣሜሪካውያን ዝረአ ባህሪ ማለት እዩ፣ ንጫማ ወይ ንኽዳን ከም ዝቃተሉ ይዝረብ። ኦኬ፣ ንዘይጠቅም ነገር ህይወት ሰብ ኣጥፊእኻ ክሳብ ምጥፋእ ምኻድ። ስለምንታይ ከምኡ ኮይኑ እንድሕር ኢልካ፣ ሓደ ሰብ ኣብ ነብሱ እኹል ክብሪ እንተዘይብሉ፣ ኣነ ክቡር እየ ወይ ከዓ ኣነሲ ብሉጽ ፍጥረት እየ ኢሉ ዘይኣምን እንተኾይኑ ኣብ ውሽጡ፣ ክብሪ ናቱ በቲ ኣብ ደገ ኣብ ኣካላቱ ብዘቐምጦ እዩ ክብሪ ዝስምዖ። ዝዝውሮ መኪና፣ ዝኽደኖ ክዳን፣ እቲ ዘለዋ ጸጉሪ፣ ሜካፕ፣ ገለመለ፣ ንሱ ክብሪ ዘውህባ። ክብሪ ናታ ኣብኡ ክምርኮስ ይኽእል እዩ። That's why ድማ ዘለዋ ነጊፋ ጥራይ ዘይኮነስ ተለቂሓ፣ ተለቂሑ ፍሉይ ክዳን ክኽደን፣ ፍሉይ ነገር ክገብር ዝፍትን። ገለገለ ሰብ ኣብ ነብሱ ክብሪ ስለ ዘይብሉ፣ በቲ ኣብ ነብሱ ተቐሚጡ ዘሎ ክብሪ ክገዝእ ወይ ከዓ ክብሪ ክስምዖ ስለ ዝደሊ፣ ልዕሊ ዓቕሙ፣ in fact፣ ወላ ገበን ገይሩ ነቲ ነገር ወሲዱ ክኽደኖን ክጥቀመሉን ድሕር ኣይብልን እዩ። ስለዚ እዚኣ ኣገዳሲት ነጥቢ ከነስተውዕለላ ዘለና ኢና። እቲ ዝዓበየ ክንገብሮ ዝግባኣና ግን ኣብ ርእስና እዩ። ኣበይ ትርእዮ እቲ ጋፕ ወይ ከዓ ጌጋ መስለና? እቲ ዝዓበየ ጌጋ ኣበይ እዩ ዝረአ መሲልኩም? ንኣካላዊ ነቲ ሓደ ሰብ ኣብ ነብሱ ዘለዎ ክብርን ኣጠማምታንስ ብኸመይ ክዕቅኖ ይኽእል ንኽብል ኢለ፣ ኣብቲ ግዳማዊ ኣካላትና እነፍስሶ ጻዕሪ፣ ገንዘብ፣ ኩሉ ነገር ጸጋታት እሞ ንርኣዮ፣ ኣብ ሓንጎልና ኸ ክንደይ ክፋል፣ ክንደይ ክንዱ ካብኡሲ ክንደይ ክፋል ንሓንጎልና፣ ንፍልጠትና፣ ንክእለትና ኢንቨስት ንገብር እስከ ነገናዝቦ። እዚኣ ንባዕላ እንታይ ክትነግረና ኢና? እንታይ ክትነግረና እያ? እንታይ ዓይነት ሰብ ምዃንና፣ ኣተኩሮና እንታይ ምዃኑ ኣብ ህይወትና ንኽትገልጽ ክትጠቕመና ትኽእል እያ። እምበኣር እንታይ ክመክር ይደሊ ኣነ ሕጂ? እዚ እቲ ባህርያት ስለምንታይ ከምኡ ኮይኑ ገለመለ ምፍላጡ ጽቡቕ እንድዩ። እቲ ዝበለጸ ምኽሪ ግን እንታይ ክንገብር ንኽእል? ብኸመይ ቁጠባና ከነመዓራሪ ንኽእል? ከም ስደተኛታት ኣብ ካልእ ሃገር፣ ኣብ ካልእ ዓለም ከም ንነብር ዘለና መጠን፣ ክልተ ነገራት ካብ መጠን ንላዕሊ ከገድሳና እየን። እዘን ክልተ ነገራት ድሕሪ ሒዝና፣ ዝኾነ ዓይነት ሕብረተሰብ ኣብ ዝኾነ ይኹን ክፋል ናይ ዓለም ዝግብኦ ክብሪ ክረክብ ይኽእል እዩ። ንሳተን ከ እንታይ እየን? መጀመርያ ፍልጠት፣ ካልኣይ ቁጠባ። ክልተ ነገራት። ሓንቲ ካብን ተወሰድካ እውን ክትሕግዘካ ትኽእል እያ። ፍልጠትን ቁጠባን ካብ መጠን ንላዕሊ ኣገዳሲ እዩ። እንታይ እዩ እዚ? ልዕሊ ኩሉ መጀመርያ ንኽንፈልጥ ነገራት ንበገስ፣ ፍልጠት ንኽንሕዝ ንበገስ። ምኽንያቱ ከመይ ጌርካ ገንዘብ ትሕዝ፣ ከመይ ጌርካ ተዋህልል፣ ከመይ ጌርካ ትዓቢ፣ እንታይ ክትገብር ኣለካ፣ ፍልጠት የድልየካ። ፍልጠት ተዘይብልካ ኩሉ ግዜ ጌጋ ምርጫታት ንኽትገብር ትኽእል ኢኻ። So ፍልጠት ሓዝ። ማዕረ ማዕሪኡ ግን ፍልጠት ንበይኑ መፍትሒ ኣይኮነን። ፖቴንሻል ፓወር እዩ ዘለዎ እምበር ፓወር የብሉን። ስለዚ ፍልጠት እንታይ ክገብረልካ ኣለዎ? ክትነብሮ ኣለካ። ቁጠባ ከምጽኣልካ ክኽእል ኣለዎ። ምኽንያቱ እዛ ዓለምና ክንዲ ምንታይ ሸንኮለል ንብል ኣብ ገንዘብ እያ ትምርኮስ፣ ገንዘብ የድልያ እዩ። So እንታይ ክንገብር ኣለና? ገንዘብና ቁጠባና ንክመዓራረ። እታ ዝቐለለት ኩን ኣነ መብዛሕትኡ ሰብ ኣብ ምንታይ ደረጃ ትምህርቲ ኣሎ? ኣብ ስራሕ ዓለም ስለ ዘሎ ኣብታ ቁጠባ ብምትኳር ጥራይ ዓብላልነት ወይ ከዓ ዝለዓለ ክብሪ ክበጽሕ ይኽእል። So ቀዳመይቲ ምኽሪ ናተይ እንታይ እያ? Live below your means። ኩሉ እቲ ህይወትካ ካብቲ ኣታዊኻ ንታሕቲ ክኸውን ኣለዎ። ፕሊስ ነዚኣ እንድሕር ጌርና ኣብ ህይወትና ቁጠባና ንዘለኣለም ክዓቢ እዩ። እዚኣ ድማ ኢና ንደቅና ክንምህር ዘለና ስድራ እንተለውና። ትሕቲ ዓቕምኻ፣ ዓቕምኻ ደሞዝካ ማዕረ ዓቕምኻ ዘይኮነሲ ፍርቂ ዓቕምኻ ክትነብር ፈትን። ምኽንያቱ ፍርቂ ዓቕምኻ ትነብር ተለኻ ፍርቂ ከተዋህልልን ከተቐምጥን ዓቕሚ ኣለካ። ዘዋህልል ዘቐምጥ ጥራይ ድማ እዩ ዕቤት ክገብር ዝኽእል። ማዕረ ደሞዝካ ትነብር ተለኻ ትርጉም የብሉን ምንባርካ። ምኽንያቱ ኩሉ ግዜ ብቁጠባ እናተዋጠርካ እናተሸገርካ ክትነብር ኢኻ። ስለዚ ካብቲ ኣታዊና ትሕቲኡ ክንነብር ክንክእል ኣለና። ካልኣይ ዝገዛእናዮ ንብረት ይኹን ክዳውንቲ ንነዊሕ ንጠቀመሉ። ኣየድልየካን እዩ ንግሆ ንግሆ ምስ ትረንድ ፋሽን ኬንካ ንክትገዝእ ኣየድልን እዩ። ነቲ ኢንቫይሮንመንት እውን ጽቡቕ ኣይኮነን። ስለዚ ነገራት ዋላ ክቡር ክንገዝእ ኢና እንድሕር ኢልና it's okay። ነቲ ክቡር ግን ንነዊሕ ክንጥቀመሉ ንፈትን። ቶፕ ኳሊቲ ኢልካ እንተኣሚንካሉ ተጠቀመሉ። ቴሌፎንካ ን3-4 ዓመት ተጠቀመሉ። ከምኡ ኤሌክትሮኒክስ ናትካ ንነዊሕ፣ ክዳውንትኻ ንነዊሕ። እዚ ተኸዲነዮ ዘለኹ ባድላ ብውሑድ 4 ዓመት 5 ዓመት ገይረ ኣሎ። ብሕጂ እውን ክንድኡ ክገብር እዩ። ስለምንታይ? ሓደ ነገር ምስ ገዛእካዮ ንነዊሕ ክትጥቀመሉ እንተኽኢልካ ኣብኡ እዩ ዘሎ እቲ መኽሰብ። መኪና ከምኡ ንነዊሕ ክንጥቀመሉ ከለና ዝበለጸ እዩ። ኩሉ ግዜ ድማ ናይ ካብ ነፍሲ ወከፍ ንረኽባ ገንዘብ 100 ድያ፣ 10 ድያ፣ 50 ድያ፣ 1000 ድያ፣ 2000 ድያ፣ ፐርሰንቴጅ ከነቐምጥ ኣለና ኩሉ ግዜ። ብዘየገድስ ክንደይ ገንዘብ ረኺብና፣ ካብቲያ ዝረኸብናያ ከነቐምጥ ዘይንኽእል ተኾይና ገንዘብና ተበዚሑ እውን ኣይነቐምጥን ኢና። ስለዚ ካብ ዝረኸብኳ ገንዘብ ክንድዚ ከቐምጥ እየ ዝብል ማይንድሰት ወይ ከዓ ኣተሓሳስባን ፕላንን ክህልወና ኣለዎ። እዚ ገንዘብ ድማ እንተተኻኢሉ ኣውቶማቲክ ጌርና ኣብ ዘይንርእዮ ቦታ ኣብ ካልእ ኣካውንት ዋላ ሴቪንግ ኣካውንት ከፊትና ዲና ናብኡ ንስደዶ። ምኽንያቱ እንተዘይሪኢኻዮ ኣይትጥፍኦን ኢኻ። ኣብ ኢድካ እንተሎ፣ ኣብ ጅባኻ እንተሎ፣ ኣብ ቦርሳኻ እንተሎ ንኽጠፍእ ዝቐለለ እዩ። ስለዚ ኩሉ ግዜ ኮንስታንት ገንዘብ ሴቭ ግበር። ነቲ ሴቭ ዝገበርካዮ ከዓ ስቕ ኢልካ ኣይትግደፎ፣ ባንክታት ከም ድሌቶም ክላገፅሉ። ገንዘብካ ኣብ ባንኪ ኮፍ ኢሉ ንባንኪ ዘገልግል ዘሎ ንዓኻ ኣይኮነን። ስለዚ እዚ ገንዘብካ ኢንቨስት ግበሮ ኣብ ዝተፈላለዩ ናይ ኢንቨስትመንት ክላስ ወይ ከዓ ኣሰት ክላስ ኣብ ፖርትፎሊዮ ዘለዎ ናይ ስቶክ ማርኬት ኢንቨስት ግበሮ። እዚ ገንዘብ እዚ ንእሽተይ ዘቐመጥካዮ እሞ ወርሓዊ ትእትዎ ዘለኻ ንባዕሉ ንሱ ዝለዓለ ቁጠባዊ ዕቤት ከምፅኣልና ስለ ዝኽእል። So ገንዘብና ካብ ዝረኸብናዮ ነዋህልል ትሕቲ ዓቕምና ንንበር፣ ነቲ ዘዋህለልናዮ ድማ ብግቡእ ኢንቨስት ንግበሮ። ወርሓዊ ድማ እቲ ዝረኸብናዮ ገንዘብ ናብቲ ኢንቨስትመንትና ገንዘብ ንስደድ። እዚ ንባዕሉ ንሕና ንሰርሕ ኣለና፣ ገንዘብና ድማ ይሰርሕ ኣሎ። ክልቲኡ ተሓጋጊዙ ድማ ናብ ዝለዓለ ደረጃ ከብፅሓና ይኽእል። ማስ መጋየፂ ክትገዝእ ትኽእል ዝደለኻዮ፣ እቲ ገንዘብካ ኣዋህሊልካ ኢንቨስት ዝገበርካዮ ንሱ ዓብዩ ኣብ ገለ ደረጃ ምስ በፅሓካ በቲ ወለድ ናቱ ዝደለኻዮ ንክትገዝእ የኽእለካ። እዚኣ ምኽሪ እዚኣ ከመይ ጌርና ካብ ናይ ምሕሻሽን ናይ ምጥፋእን ባህሊ ወፂና ኣብ ቁጠባዊ ዕቤት ንነብስኻ እንተዓቢኻ ንስድራኻ ክትከውን ኢኻ፣ ንሓዳርካ ክትከውን ኢኻ፣ ንዓድኻ ክትከውን ኢኻ፣ ንሕብረተሰብካ፣ ንሃገርካ፣ ንኣህጉርካ ክትከውን ትኽእል ኢኻ። ስለዚ ነፍሲ ወከፍና ቁጠባና እንድሕር ዓብዩ ፅባሕ ንግሆ ዓድና ካባና ብዙሕ ፀጋታት ክትረክብ ትኽእል። ካብ ኢድ ንኣፍ ዝነብር ሕብረተሰብ ግን ኣብ ደገ ዋላ ኣብ ኣሜሪካ ዋላ ኣብ ሲንጋፖር ተለ ትርጉም የብሉን። ጾር እዩ ዝኸውን ጽባሕ ንግሆ ነታ ሃገር ምስ ኣረግካ ስለ ዘይትሰርሕ። So please ሓላፍነታውያን ኮይና ነፍሲ ወከፍ ሳንቲም ዝረኸብናያ ብኣገባብ ንጠቀመላ፣ ንፍለጥ፣ ንመሃር። እንተዘይተማሂርና መንገዲ ህይወትና ክቕየር ኣይክእልን እዩ። ኩሉ እቲ ዘለና ህይወት፣ ሕጂ ዘለና ህይወት፣ ደረጃ ፍልጠትና፣ እቲ ዘለና ፍልጠት ኣብዚ ዘለና ሕጂ ህይወት ኣብፅሒና ኣሎ። ናብ ዝለዓለ ህይወት ክንከይድ ደረጃ ፍልጠትና፣ ኣተሓሳስባና፣ ክእለትና ክዓቢ ኣለዎ። ብመንፅሩ ድማ ቁጠባናን መነባብሮናን ክመሓየሽ ይኽእል። ከየናዋሕኩ በዚኣ ክንዛዝማ ኢና። እዚ ናይ ምሕሻሽ ባህሪ ገዲፍና ኣብ ቁጠባና ንክንዓቢ ቆሪፅና ንበገስ። ኣብ ኩሉ ገዛ ክራይካ ዲኻ ካት ክትገብር፣ ኣብ ክዳንካ ዲኻ፣ ኣብ ገለመለ፣ cut your costs። ዋጋታትካ፣ እቲ ወፃኢታትካ ኣጉድሎ። ስብዕ ዝኾነ ፖርትፎሊዮ ሃብቲ ናይ ባንክ ኣካውንት ክህልወካ ድማ ተበገሲ፣ ተበገስ። ንሱ እዩ ዘድልየካ ንዓኻ፣ ንዓኺ፣ ንሕብረተሰብና፣ ንኩሉ ሰብና ድማ እሱ እዩ ዘድልየና። Thank you። እዚኣ እንተ ጌርካ ንዓይ ዓቢ ፌቨር ጌርካለይ ኣለኻ። ምኽንያቱ ንስኻ ወይ ንስኺ ጽቡቕ ቁጠባ ክህልወኪ ከሎ ኣነ እውን ጽቡቕ ስለ ዝስምዓኒ ከም ሓውኻ፣ ከም ሓፍትኺ፣ ከም ሓፍትኻ፣ ከም ሓውኺ፣ ከም ሓውኻ ማለት እዩ። Alright፣ ናትኩም ሪቶ፣ ናትኩም ሓሳብ፣ ናትኩም ፊድባክ ኣብ ኮሜንት ክጽበየኩም እያ። ጠቅም እያ እንተልኩም ናብ ካልኦት ኣሕልፍዋ። ኣብ ካልእ ስራሕ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።